ገፋፊ፣ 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 እምቢ፣ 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 ገፋፊ። ያ፣ ግፋ መን ይናፍቓ ገፋፊ፣ ትኽክል። መንእሰይ ትግራይ ብዓውታ ድምፁ የስምዕ ኣሎ እዩ። ኣብ ትግራይ ኣንጻርቲ ዝካየድ ዘሎ ናይ ሻዕብያን ናይ ህወሓትን ይገርም እዩ። ሰላም ሰላም ክቡራት ተኸታተልቲ ሊሎ ቲቪ፣ ሰላምታ ኣይረሳዕኹን። ምስታ መደብ፣ ሓደ ነገር ስለ ዝተዘከረኒ እየ እቲ፣ ምኽንያቱ እቲ ጻውዒት ናይቶም መንእሰያት እቲ ተቃውሞ፣ ትርር ዝበለ በቃ፣ ኣብ እዋናዊ ጉዳይ ከዓ ኣይንግፈፍን፣ በቃ ኣይንግፈፍን። ንስኹም ክትገፉ ገዛ ገዛ ክትኣትዉ፣ ንሕና ከዓ ኣንጻርኩም ናብ በረኻ ክንወፍር። ንመን ኢልና ኢና መስዋእቲ ንኸፍል? ንመን ኢልና ኢና ኣካልና ንጎድል? ንመን ኢልና ኢና ቆልዑና ነዘኽትም? ንመን ኢልና ኢና ኣሚንናን ሰብኣይ ኣልቦ ንገብር? ንመን ኢልና ኢና ኣዴና ጸሊም ነኽድን? ይብል ኣሎ መንእሰይ ትግራይ። መንእሰይ ትግራይ ማለት እዩ። መንእሰይ ትግራይ ንመን ብዓውታ ተቃውሞኡ ከምዚ ትሰምዕዎ ዘለኹም ብዓውታ ተቃውሞኡ ይገልጽ ኣሎ። ትግራይ ካብ ጫፍ ናብ ጫፍ ትግራይ ሻዕብያ ገጹ ተሸፊኑ፣ ምልሻታት ህወሓት፣ ካልኦት ልምዓት ጉጅለ ዝበሃላን ካድረታት ናይ ህወሓት ዝበሃሉን ዝጥቁሙ ተሓባቢሮም ምልእቲ ትግራይ ገጠር፣ ከተማ፣ ክፍለ ከተማታት ኣበይ እሞ ዘይተተግበረ እቲ ወፍሪ ናይ ሻዕብያ ኣብ ምልእቲ ትግራይ እዩ ዝካየድ ዘሎ። ሻዕብያ ፍሉያት ሓይልታት ዝበሃሉ ገፈፍቲ ናብ ትግራይ የእቱ ኣሎ። ሎሚ መን እዩ ሓደ ጽሒፉ ነይሩ ብዛላምበሳ ብዓዲ ሓቂ ዝበሃል ኣብታ ጫፍ ኣላ ጥቃ እንዳ ጋበር ኮኾባይ ኣላ፣ ዓዲ ሓቂ ትበሃል ሲ፣ ዝተወሰኑ፣ ናብ መሬቶም ተመሊሶም ሲ ህዝቢ ትግራይ፣ ነባሪ ዓዲ ሓቂ ብዘይ ኬላ ብዘይ ምፍታሽ ክኣቱን ክወፅእን ውዒሉ ዝብል ሓበሬታ ርእየ ነይረ። ተመሊሶም ከዓ ፍሉያት ገፈፍቲ ዝኾኑ ሓይልታት ከዓ ንትግራይ ኣትዮም። ስለዚ ኣብ ትግራይ እዚ እዩ ዝካየድ ዘሎ። ትግራይ ሻዕብያ ድላይ ዝፈጽመላ፣ እቶም ካብ ትግራይ ተገፊፎም ብኤርትራ ገይሮም ንሱዳን ዝኸዱ ዘለዉ እቲ ዶላር ሻዕብያን ህወሓትን እዮም ዝካፈልዎ ዘለዉ። ኣብ ሱዳን ይሽየጡ ኣለዉ መሳኪን። ስለዚ መንእሰይ ትግራይ ንመን ኢልካ ኢኻ ትግፈፍ ስቕ ኢልካ ኣብ ገዛኻ ትጸንሕ? በቃ ልዕሊ 15 ትሕቲ 45 እንተኾይንካን ኣብ ገዛኻ ኮፍ ኣይትበል፣ ውጻእ። ናብ ስደት ኣይትኺድ። ኢትዮጵያ ዓድኻ እዩ፣ ኣዲስ ኣበባ ዓድኻ እዩ። ንኣዲስ ኣበባ ከይድካ ኣብ ደስ ዝበለካ ከተማታት ትግራይ ንበር። ተኽኢልካ ከዓ ተቃለስ ናብ ትማሊ ምሳኻ ጅግንነት ዝሰርሑ ሎሚ ህዝብኻ ንምድሓን ትግራይ ብምልእታ ንምድሓን ካብ ሻዕብያን ካብ ህወሓትን ኣብ ዕጥቃዊ ቃልሲ ኣለዉ ብሓራ መሬት ትግራይ። ተደሊኻ ከዓ ናብኦም ኪድ። ስለዚ እቲ ግፋ፣ ይቕጽል እዩ ዘሎ። ኣብ ከተማ መቐለ ንደቂቕ እውን ዕረፍቲ የለን። ንደቂቕ ኣብ ዝጠዓሞም ብዘይ ምቁራጽ ብዝተወደበ ግፋ እዮም ዘካይዱ ዘለዉ። መንእሰይ ከዓ እዚ ረኣይዎ ሕጂ። እዚ ትርእይዎ ዘለኹም መንእሰይ ካብ ግፋ ክሃድም ኣብ ኣየርፖርት ኣብ ኣሉላ ኣባ ነጋ እዩ። እዚ ምስሊ መዓልታዊ ኣብ መቐለ ኣሉላ ኣባ ነጋ ኣብ ኤርፖርት ዝረአ ዘሎ እዩ። ካብ መቐለ ናብ ኣዲስ ኣበባ ዝግበር ጉዕዞ እቲ ናይ ውሽጢ መጠባበቂ መዕረፊ መሊኡ ኣብ ደገ ከይተረፈ ከም መናሃርያ ኮፍ ኢሉ፣ ንኣዲስ ኣበባ ዝወፅእ መንእሰይ ክፍቲ ቦታ እንተሃለወ ዝፅበ ዓቢ ንእሽተይ ትግራዋይ እዩ ትርእይዎ ዘለኹም ምስሊ። እዚ ናይ ትማሊ ንግሆ እዩ። ኩሉ ግዜ ድማ ከምዚ ኣሎ እዩ ትግራይ። ኣብ ደገ ኮፍ ኢሉ እናተጸበየ ኣብ ኣሉላ ኣባ ነጋ ኣብ መዕርፎ ኣብ ኣየርፖርት ክፍቲ ቦታ ምናልባት እንተሃለወ ብቐጥታ ንምኻድ ከምዚ ኢሉ ይውዕል ከምዚ ትርእይዎ ዘለኹም። መንእሰይ ሓዊሱ ወለዲ ምስ ደቆምን ብዙሓት እዮም ዘለዉ ካብ ትግራይ ዝወፁ ኣብዛ እዋን እዚኣ፣ ወላ ሽማግለታት። ምኽንያቱ ጽባሕ ንግሆ ኲናት እንተተወሊዑ ኸ እንታይ ኢና ክንከውን ዝብል ማለት እዩ። መዓልታዊ ብበረራ ምኽኣል ኣብዩስ ህዝቢ ኣብ ደገ ከይተረፈ ኮፍ ኢሉ ክፍቲ ቦታ ዕድል ተረኸበን እናተጸበየ ዝውዕል መሊኡ እዩ። ኩነታት ትግራይ ዝገልጽ ምስሊ እዚ እዩ። ብፍላይ መንእሰይ መዓልታዊ እናተገፈፈ ናብ ሓዊ ኣብ ዝውሰደሉ ዘሎ ኩነታት፣ ኣብ መንገዲ ካብ ኣውቶቡስ እናውረዱ ከም በጊዕ ኣብ ዝሕነቑሉ ዘለዉ ግዜ፣ ከምዚ ምሉእ መዓልቲ ኣብ ደገ እናተጸበዩ ኣብ ኣየርፖርት ኣሉላ ኣባነጋ ዕድሉ እዩ ዝፍትን ዘሎ መንእሰይ ትግራይ ካብ ግፋ ንምምላጥ። ሶ ግፋ ኣብ ምልእቲ ትግራይ ኣየቋረጸን። መልክዑ ብምቕያር ብዝሓየለ መልክዑ ይቕጽል እዩ ዘሎ። ግፋ ኣብ መቐለ ኣብ ኩለን ክፍለ ከተማታት ብዘይ ምቁራጽ ዝካየድ ዘሎ ኮይኑ፣ ትማሊ ኣብ ምድረገነት 70 ካሬ ማድያ ኣብ ዝበሃል ቦታ ገፊፎም ኣለዉ ማእለያ ዘይብሉ መንእሰይ። ኣብ ከተማ መቐለ ኣብ ምድረገነት ኣብ 70 ካሬ ኣብ ዝበሃል ከባቢ ፍሉይ ቦታ ማድያ ገዛ ንገዛ እናዞሩ ወተሃደራት ህወሓትን ልኡኻት ሻዕብያን መንእሰይ ምግፋፍ ቀጺሎም ከም ዘለዉ ዝበጽሓና ሓበሬታ የረድእ። ብተወሳኺ መቐጸልታ ናይቲ ኣብ ምልእቲ ትግራይ ከምኡ እውን ኣብ ከተማ መቐለን ዝካየድ ዘሎ ሓያል ግፋ ከም መቐጸልትኡ ክካየድ ዝቐነየ ግፋ ኣብ ክፍለ ከተማ ኩሓ ኮይኑ፣ ሊሎ ቲቪ ዝረኸብናዮ ሓበሬታ ከም ዘረድኦ ኣብ ከተማ ኩሓ፣ ኣብ ክፍለ ከተማ ኩሓ መንእሰያት ብሓይሊ ብረት ናይ ህወሓትን ናይ ሻዕብያን ተገይፎም ተወሲዶም ኣለዉ። ብዕለት 30 ሰነ 2018 ዓመተ ምህረት ማለት እዩ። ኣብ ከተማ ኩሓ ዘሰንብድ ፍጻመ ተኸሲቱ ነይሩ እዩ። ኣብ ሓደ መዕረፊ ኣጋይሽ ዓሪፎም ዝነበሩ ካብ ዝተፈላለዩ ዞባታት ዝመጹ ተወለድቲ ትግራይ ዝኾኑ መንእሰያት ዒላማ እዚ መጥቃዕቲ ኮይኖም ኣለዉ። መንነቶም ዘይተፈልጡ ዕጡቓት ገጾም ዝተሸፈኑ ናይ ህወሓት ድዮም ናይ ሻዕብያ ድዮም በቃ ምንም መለለይ ዘይብሎም ማለት እዩ። ነቶም መንእሰያት ብሓይሊ ብረት ብምግፋፍ ኩሉ ሻንጦምን ንብረቶምን ከም ዝገፈፍዎም ተፈሊጡ ኣሎ። ካብዚ ብተወሳኺ ነቶም መንእሰያት ናብ ዘይተፈልጠ ቦታ ሒዞሞም ከም ዝወሰድዎም ካብቲ ቦታ ዝበጽሓና ሓበሬታ የረድእ። ብተወሳኺ ቅድሚ ትማሊ ንግሆ ካብ ሰዓት 2:30 ኣቆጻጽራ ናይቲ ከባቢ ጀሚሮም ኣብ ከተማ ዓድዋ ቀበሌ 1 ኣሉላ ብሰለስተ ኣንፈት ኣትዮም ነታ ከተማ ዳርጋ ብኹሉ ሸነኻታ ኣኽቢቦም ዘድልዮም መንገዲ ዓጽዮም ገዛ ንገዛ እናኣተዉ ሻዕብያን ህወሓትን መንእሰይ ክገፉ ተራእዮም ኣለዉ። ንኣዴታት ሰብኣይክን ኣበይ ኣሎ እናበሉ የንጋላትዕወን ምንባሮም ይግለጽ። ሻዕብያ ኣብ ኤርትራ ትገብሮ ኣብ ትግራይ ብዘይ ምሽርራፍ ትቕጽሎ ኣላ ማለት እዩ። ኣብ ወረዳ ራያ ጨርጨር ሕጊ ኣራዊት ተፈጺሙ ኣሎ። ኣብዚ ሳልስቲ ሓረስቶት ተኣሲሮምን ከቢድ ገንዘብ ተቐጺዖምን ኣለዉ። ስርዓት ድሑር ጉጅለ ተለኣኣኺ ሻዕብያ ዝኾነ ህወሓት ንህዝቢ ትግራይ ናብ ዝኸፍአ መከራ ንምእታው ዝዓለመ ኣዋጅ መኸተ ኣዳልዩ ኣብ ምንቅስቓስ ከም ዝርከብ ዝፍለጥ ኮይኑ፣ በዚ መሰረት ኣብ ወረዳ ራያ ጨርጨር ጣብያ ማሩ ቁሸት ባሶ ነበርቲ ዝኾኑ 10 ሓረስቶት ናይ መኸተ ገንዘብ ክፈሉ ተባሂሎም ኣይንኸፍልን ስለ ዝበሉ ጥራሕ ከቢድ ማእሰርትን መቕጻዕትን ተፈጺምዎም ኣሎ። እዞም ሓረስቶት እዚኦም ብዕለት 30 ሰነ 2018 ዓመተ ምህረት ኣመሓዳሪ ጣብያ ማሩ ኣቶ ኪሮስ ንጉስ ዝሃቦ ትእዛዝ ብዕጡቓት ምልሻ ተታሒዞም ናብ ጣብያ ማሕበራዊ ቤት ፍርዲ ክቐርቡ ተገይሩ ማለት እዩ። በዚ ዝወፀ ሕጊ ኣራዊት ዝኾነ ምሕደራ ጉጅለ ህወሓት መሰረት ድማ ንክልተ መዓልታት ኣብቲ ጣብያ ክእሰሩ ድሕሪ ምግባር ኣብ መወዳእታ ከቢድ ናይ ገንዘብ መቕጻዕቲ ክኸፍሉ ተገዲዶም ኣለዉ ማለት እዩ። ዝተቐጽዑ ሓረስቶት መጠን ገንዘብን ዝምልከት ኣበበ ሃፍቱ ዝበሃል 30,000 ብር፣ ካልኣዩ በየነ ዝበሃል 30,000 ብር፣ ጥዑማይ ቀሺ ዝበሃል 20,000 ብር፣ ማሕሙድ ባሽር ዝበሃል 20,000 ብር፣ ሑሴን ኣሕመድ ዝበሃል 20,000 ብር፣ ካሕሳይ ዘገየ ዝበሃል 20,000 ብር፣ መሓመድ ዳግሎ ዝበሃል 20,000 ብር፣ ቀሺ ኣስጎዶም 20,000 ብር፣ ኣዳም ኢማም 20,000 ብር፣ ስራጅ ጃዕፈር 20,000 ብር ከም ዝተቐጽዑ ሊሎ ቲቪ ዝረኸብናዮ ሓበሬታ የረድእ። ረኣይዎ፣ እዚ ተግባር እዚ ሻዕብያ እያ ትፍጽሞ ነይራ። ደቅኹም ኣየምጻኹምን፣ ደቅኹም ንትግራይ ሰጊሮም፣ ደቅኹም ንሱዳን ሰጊሮም እናበለት፣ ንሱዳን ሰጊሮም ኢላ ከማን ኣይትቐጽዕን እያ ነይራ። ንትግራይ ሰጊሮም ደቅኹም ኢላ 50,000 ናቕፋ ተኽፍሎም ነይራ ሻዕብያ ንህዝቢ ኤርትራ። ሕጂ እታ ኩላ ሻዕብያ ኣብ ትግራይ ዝገብራ ሎሚ ሻዕብያ ኣብ ኤርትራ ዝገብራ ሎሚ ኣብ ትግራይ ይፍጽም ኣሎ ማለት እዩ። ደቆም ዘየምጹ፣ ወለዶም ዘየረከቡ ኣሽሓት ብር ክኸፍሉ ይውዕሉ ኣለዉ ማለት እዩ። ስለዚ እዚ ከዓ ኩሉ ተግባራት ናይ ሻዕብያ እዩ። ሻዕብያ ገፁ ተሸፊኑ፣ ካድረታት ዝበሃሉ ናይ ህወሓት፣ እሙናት ዝበሃሉ ናይ ህወሓት ወተሃደራትን ተሓዋዊሶም ገጾም ተሸፊኖም ትግራይ ብምልእታ ካብ ጫፍ ናብ ጫፍ፣ ትማሊ ይገልጾ ነይረ፣ ከተማታትን ገጠራትን ትግራይ ምግፋፍ መንእሰይ እኹል ክረኽብሉ ስለ ዘይከኣሉ፣ ሎሚ መንእሰይ ይሕባኣሉ እዩ ናብ ዝበልዎ ጠቆምትን ተኸታተልትን ሓበሬታ ዝህቡን መዲቦም ናብ በረኻታት፣ ናብ መንእሰይ ዝሕባኣሉ በዓትታትን ጎቦታትን ናብኡ ከይተረፈ ሰጊሮም ኣለዉ እንዳ ህወሓት ሻዕብያን። ስለዚ ኣብ ትግራይ ዘሕፍር ኩነታት ይፍጸም ኣሎ ማለት እዩ። ዘሕፍር። ሶ እዚ እዩ ዘሎ ናይ መዓልታዊ ሓበሬታ ንረኽቦን ዘለና፣ ናባኹም ዝበልናዮን ናይ ትግራይ ኩነታት። ስለዚ መንእሰይ ትግራይ ነብስኻ ድሕን፣ ነብስኻ ድሕን። ሰሚዕኹሞም ኢኹም ኣብ መእተዊ እዞም መንእሰያት ኣይንግፈፍን በል፣ ኣይንግፈፍን እዮም ዝብሉ ዘለዉ። ውፃእ። ኣብ ትግራይ ጥራይ ምሕባእ ከዓ እኹል ኣይኮነን። ውፃእ፣ ነብስኻ ድሕን ናብ ከተማታት ኢትዮጵያ። ካብ ኢትዮጵያ ግን ኣይትሕለፍ። እዚ ንሱዳን፣ ንየመን፣ ንጅቡቲ፣ ናብ ዶባት ስዑዲ ገለመለ መሊሱ ንህወሓትን ንሻዕብያን ዕድመ ስልጣኖም ዘናውሕ ተግባር እዩ። ካብ ኣዲስ ኣበባ፣ ካብ ኢትዮጵያ እሞ ኣይትርሓቕ መንእሰይ ትግራይ። ኣብ ኢትዮጵያ ኩን፣ ኣይትርሓቕ። ኣብ ኢትዮጵያ ኮይንካ ውድቀት ህወሓት ትጽበ። ተኽኢልካ ትቃለስ፣ ተኽኢልካ ትድግፍ ነቶም ንህወሓት ንምእላይ ዝቃለሱ ከማኻ ደቂ ህዝቢ። እምበር ኣብ ትግራይ ያ ጽቡቕ እዩ ምሕባእ፣ ያ ጽቡቕ እዩ ናብ በረኻታት፣ ናብ ህወሓት ምስ ሻዕብያ ዘካይድዎ ግፋ ኣርሒቕካ ምስዋር ኣብ ትግራይ ቅቡል እዩ። ግን ክሳብ መዓስ ኢኻ ኣብ በረኻታት ትግራይ ክትሕባእ? ውሕስነት የብልካን እኮ። ንዓኻ ውሕስነት ዝህበካ ወይ ናብ ሓራ መሬት ትግራይ ወይ ናብ ከተማታት ኢትዮጵያ እዩ። ካልእ ወላ ሓደ ውሕስነት የብልካን። ስለዚ እዚ ኢና ንብል፣ ክቡራት ተኸታተልቲ ሉለ ቲቪ፣ ክሳብ መወዳእታ መደብና ምሳና ስለ ዝጸናሕኩም ኣመስጊነ። ሰላም።